سلام كمي تخونو كبرات تخاتاتل تي جي استوديو نحجز تدالو زيناتات حزلكم مزي اللخو سناي مكتتال كالا اي معراف وعلاتات هزبي ود هزباوي انحار نتقراي هو حات يكايدو كمزلو تغاليسون አብ መበል 14 ውድባው ጉባኤ ዝተጀመረ ውድብናይ ምድሓን ጉዕዞ ህዝባው መሰረቱ ክድልድልን ውሳነታት ጉባኤ ብምትግባር ጥለባት ህዝብን መምላስን ዘኽልሙቹ ባይታን ምፍጣር ዘዓለመን ካብ 11 መስከረም ጀሚሮ አብ ከተማታትን ወረዳታትን ክኬር ጸኒሑ ክብርውን መግለጽ ህወሓት አፍሊጡ እቶም ዋዕላታት ህዝቢ አብ ድሕንነትን ሃለዋትን ውድቡ ህወሓት ከምወትሩ ወሳኒ ተራኦ ከምዝፃወት ደጊሙ ዘረጋገጸሎምን ኣመራርሓቱ ውድብ ብህዝቢ ዝለዓሉ ጸገማትን መፍትሒታቶምን ምስ ህዝቢ ገጽ ንገጽ ዝተመያየጠሎም ዕውታት መድረኻት ምንባሮምን እቲ መግለጺ ጠቒሱም ተማሳሰልቲ መድረኻት ዝያዳ ብምስፋሕን በብደረጁ ብምውራድን ክቕጽል ብፍላይ ድማ ምስ መናእሰይ ነባር ዓቕሚ ሰብ ሃብትን ተማዛበልትን ክኬድ ውድብ ብዝሓዞ መርሃ ግብሪ መሰረት ድማ ካብ ሎሚ 26 መስከረም ብግእዝ ጀሚሮም ካልኣይ ምዕራፍ እቶም ዋዕላታት ይካየዱ ከም ዘለዎ ኣፍሊጦም እቶም መድረኻት ብኣባላት ማእከላይ ኮሚቴ እቲ ውድብ ይምእኸሉ ከም ዘለዉ ዘፍለጠ እቲ መግለጺ ወሲኾም አብ ህልው ፖለቲካዊ ኩነታት ትግራይ ግሉጽነት ብምፍጣር ካብ መናእሰይ ነባር ዓቕሚ ሰብ ሃብትን ተማዛበልትን ዝለዓሉ ሓሳባትን ርእቶታትን ብምስማዕ መፍትሒታትን ንምቕማጥ ዘኽእል ምርድዳእ ንምብጻሕ ዝዓለመ ኢሉ ብኻልእ ዜና ኣብ ዝሓለፈ ቀረባ እዋን መበል 14 ውድባዊ ጉባኤ ዘካየደ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ውድብ ህወሓት ምስ ሓለፍቲ ጸጥታን ኣዘዝቲ ሰራዊትን ትግራይ ርክብ ብምክያድ ኣብ ዝገበሮ ስምምዕ እቲ ንትግራይ ዘመሓድር ዘሎ ብፕረዚደንት ጌታቸው ረዳ ዝምራሕ ግዜያዊ ምምሕዳር ትግራይ ስልጣኑ ዘብቃዓሉ ምንቅስቃስ ክገብሩ ኣብ ስምምዕ ምብፅሖም ምንጭታት ሓቢሮም ንሰራዊትን ጸጥታን ትግራይ ዝመርሑ ዘለዉ ላዕለዎ ሰበ ስልጣን ታክልል ኣብ ዝሓለፉ ቀረባ መዓልታት ርክብ ምክያዶም ዝጠቐሰ እቲ ምንጪ ኣብቲ ዘካየድዎ ርክብ ነቲ ኣብ ዝሓለፈ እዋን መበል 14 ጉባኤ ንዘካየደ ብዶክተር ደብረጽዮን ዝምራሕ ከም ውድብ ህወሓት ኣፍልጦ ከም ዝሃብዎ እውን ገሊጾም ድሕሪ ዘሕለፍዎ ወግዓዊ ዘይኮነ ሓበራዊ ናይ ምርድዳእ ስምምዕ ድማ ምስ ዶክተር ደብረጽዮን ተራኺቦም ብዛዕባ ግዜያዊ ምምሕዳር ስልጣኑ ዘብቃዓሉ ዝርርባት የካይዱ ከም ዘለዉ ጠቒሶም ነዚ ተታሒዙ ዝወፀ ካልእ ሓበሬታ ከም ዝገልጾ ብተወሳኺ ቀዳማይ ሚኒስትር ኣብዪ ኣሕመድ ኣብ ትግራይ ዘሎ ግዜያዊ ምምሕዳር ዕድመ ስልጣኑ ክናዋሕን ወግዓዊ ኣፍልጦ ውድብ ህወሓት ክህቦን መደብ ሒዙ ይንቀሳቐስ ከም ዘሎ ጠቒሶም ፕረዚደንት ጌታቸው ረዳ ካብ ሰራዊት ይኹን ኣካላት ጸጥታ ትግራይ ክበጽሑን ዝኽእል ዝኾነ ዓይነት ስጉምቲ ንምክልኻል ናብታ ክልል ዝተወሰኑ ሰራዊትን ኣባላት ጸጥታ ንምልኣኽ ውጥና ዘለዎ ቀዳማይ ሚኒስትር ኣብዪ ኣሕመድ ኣብዚ ቀረባ መዓልታት ናብ ትግራይ ዝልእኾም ሰበ ስልጣን ፌደራል ከም ዝህልው እውን ገሊጹ ካብ ኢትዮጵያ ከይወፃና ሎሚ 6 ጥቅምቲ 224 ምሸት ከባቢ ሰዓት 8 ኣብ ብዙሓት ከባቢታት ኣዲስ ኣበባ ብዘጋጠመ ምንቅጥቃጥ ምድሪ ብዙሓት ሰባት ከም ዝሰንበዱ ተሓቢሮም በቲ ብፍላይ ኣብ ከባቢታት መስቀል ኣደባባይን ካዛንቺስን ዘጋጠመ ምንቅጥቃጥ መሬት ብዲስዲስታ ንብረት ገዛውቲ ክንቀሳቐስን ቤትሮታት ክጨራደድን ዝረኣዩ ነበርቲ ኣብ ግዳን ወፂኦም ክተኻኸቡ ይረኣዩ ኣብ ማሕበራዊ ሚድያታት ዝተዘርግሑ ምስልታት ብዙሓት ሰባት ኣብ ገዛውቶም ተኣኪቦም ዘርኢ ኮይኑ ብዛዕባ ኣብ ልዕሊ ሰብ ንብረትን ዝበጽሐ ጉድኣትን ዕንወትን እንተሎ ግና ኣይተሓበረን ከንቲባ ከተማ ኣዲስ ኣበባ ኣዳነች ኣበበ ኣብ ትዊተር ኣብ ዝፀሓፈቶ ብወገና እቲ ሎሚ ምሸት ኣብታ ከተማ ዘጋጠመ ምንቅጥቃጥ ኣብ ዞባ ማእከላይ ኢትዮጵያ ፈንታለ ተባሂሉ ኣብ ዝፅዋዕ ከባቢ ብሰንኪ ዝተረኣየ 4.9 ሬክተር ስኬል ዝዓቆኑ ምንቅጥቃጥ ምድሪ ምዃኑ ኣብሪሃ ኢትዮጵያ ኣብዚ ውሽጢ 10 መዓልታት ተደጋጋሚ ምልክታት ምንቅጥቃጥ መሬት ክረኣያ ምፅንሑ ዝገለጸ ማእከል ምርምር ስነ ምድሪ ጀርመን
ዘመን አብዘውጾ ሐብሬታውን ቶሎሚ ክሳብ አብ አዲስ አበባ ዘጋጠመ ምንቅጥቃጥ ምድሪ መቀጸልታቲ በተደጋጋሚ ክረዘ ጸነሐ መዃኑ በመሕባር እንተኾነ መበቆል ኩሎምቶም ኣብታ ሃገር ዝረአዩ ዘለዎ ምንቅጥቃጥ ምድሪ 10 ኪሎ ሜትር ዕምቆት ስለ ዘለዎም ክሳብ ሕጂ ዝጥቀስ ጉዳት ከምዘየብፅሑ ኣረጋጊጾም። መንግስቲ እስራኤል አብታ ሀገር ምስ ግብረ ሽብራ ምትስሳር ዘለዎ ንዝከን ጥፈታት ዜሮ ተጻዋርነት ከም ዘለዎ አፍሊጦ። መንግስቲ እስራኤል አብትሎ ምዘውጾ ተሪር ናይ መጠንቀቕታ መግለጺ ዝኾነ ሰብነቱ ዘሎ ኩነታት መዝሚዝ ይኹን ተልእኾ ተዋሂብዎ ንሰላምን ርግኣትን ሃገርናን ህዝብናን ዝህዎ ግብረ ሽብራዊ ተግባራትን ንጥፈታትን ዘካይድ ወይ እውን ኣብ ናይ ጉሉ ማሕበራዊ ድረገጽ ኣንጻር ሰራዊት መንግስትን ህዝብን እስራኤል ዝጉስጉስ ቪድዮታትን ጽሑፋትን ዘካፍል ተሪር ስጉምቲ ክውሰደሉ ምዃኑ ኣጠንቂቖም። ገለ ካብቲ ክውሰድ ምዃኑ ዝተገልጸ ስጉምቲ ብቐጥታ ካብቲ ሃገር ምስ ጓጉ ዘጠቓለል ኮይኖም ንነዊሕ ዓመታት ማእሰርትን ገንዘባዊ መቕጻዕትን እውን ኣካልቲ ዝውሰድ ስጉምቲ ምዃኑ ኣተሓሳሲቦም። መንግስቲ እስራኤል እዚ መጠንቀቕታ ናብቶም ኣብቲ ሃገር ዝነብሩ ዜጋታት ካልኦት ሃገራት ዘሕልፎ ዘሎ ኮይኖም እዚ ድማ ሎሚ ኣብ በርሸባ ግብረ ሽብራዊ ምዃኑ ዝተሓበረ መጥቃዕቲ ህይወት ሓንቲ ደቀዚፉ ብዙሓት ካልኦት ድማ ምቕሳሎ ስዒቡ እዮም። ነዚ ብዝተሓዝ ዜና ሰራዊት እስራኤል ካብቲ ጽዑቕ ወተሃደራዊ ስርሒታት ዝካየደሉ ዘሎ ሰሜናዊ ክፋል ሊባኖስ ክሳብ ሕጂ ዘይወፁ ዘለዉ ከባቢ 300,000 ህዝቢ ብህፁፅ ካብቲ ከባቢ ክለቁ መጠንቀቕታ ኣሕሊፎም። ነፈርቲ ውግእ እስራኤል እቲ ኩናት ናጻዕጽዕ ይኸይድ ስለ ዘሎም ኣብዚ ከባቢ ዘለኹም ብህፁፅ ክትወፁ ነተሓሳስብ ዝብል ብቋንቋ ዓረብ ዝተጻሕፉ ወረቓቕቲ ክድርብያ ውዕለን ኣለዋ ዝበለ ኣሶሽትድ ፕረስ ዛጊት ካብቲ ሰራዊት እስራኤል ብኣጋርን ኣየርን ጽዑቕ ወተሃደራዊ ወፍሪ ዘካይደሉ ዘሎ ሰሜናዊ ክፋል ሊባኖስ ከባቢ 1,000,000 ህዝቢ ክለቅቕ እንከሎም ካልኦት ከባቢ 300,000 ግና ክሳብ ሕጂ ኣብ ማእከል ሓዊ ከም ዝርከቡ ገሊጾም። እዚ ከምዚ ንሃለወ ኢራን ካብ ሰዓት 9 ክሳብ ሰዓት 6 ወጋሕታ ካብ ናብን ውሽጥን ወፃእን እቲ ሃገር ዝግበሩ በረራታት ዶው ክብል ዘሕለፈቶ መምርሒ ከም ዘለዓለቶ ተሓቢሮም። ብመሰረት ማዕከናት ዜና ኢራንን ማእከላይ ምብራቕን ኢራን ካብ ሎሚ ሰንበት ሰዓት 9 ናይ ምሸት ክሳብ ጽባሕ ሰኒ ንግሆ ሰዓት 6 በቆጻጽራት ከባቢ ክልል ኣየራ ንበረራታት ዕጹው ኮይኑ ክጸንሕ መምርሒ ከም ዘውፅአት ዝጠቅስ ኮይኖም ድሒሩ ግን ሚኒስትር ኣቪዬሽን እቲ ሃገር ኣብ ትዊተር ኣብ ዘውፅአ ሓበሬታ እቲ ተዋሂብዎ ዝነበረ በረራታት ደው ናይ ምባል መምርሒ ከም ዝተሰረዘ ዝገልጽ እዮም። ሰበ ስልጣን እስራኤል እቲ ኢራን ኣብ ዝሓለፈ ሰሙን ብልዕሊ 200 ሚሳይላት ዘካየደቶ መጥቃዕቲ ታሪኻዊ ጌጋ ምዃኑ ብምግላጽ ግብረ መልሱ ከም ዘይትጻወሮ ኣጠንቂቖም ምንባሮም ዝዝከር ኮይኖም ኢራን በረራታት ደው ክብሉ ንዘሕለፈቶ መምርሒ ትስርዞ ዘላ ድማ እስራኤል ብምኽንያት እቲ ኣብ ዝሓለፈ ዓመት ልክዕ ከምዚ ሎሚ ሓማስ ሃንደበት ናብ ግዛኣታ ብምእታው ኣሸሓተ ሰለማውያን ሰባት ቀቲሉ ካልኦት ኣማይቱ ዝጨወየላ ዕለት ኣብ ከቢድ ኩናት ኮይናት ዝክራ ኣብ ዘላትሉ ኣጋጣሚ እዮም። ካብ እስራኤል ከይወፃና ቀዳማይ ሚኒስትር ቤንጃሚን ነታንያሁ ፕረዚደንት ፈረንሳ ኢማኑኤል ማክሮን ኣብ ጉዳይ ትዝጋደድ ዘሎ ኩነታት ኣመልኪቱ ብዝሃቦ ርእቶ ከም ዝተቆጠዐ ተገሊጾም። ፕረዚደንት ፈረንሳ ኢማኑኤል ማክሮን ፍራንስ ኢንተርን ዝተባሃለ መደበር ሬድዮ ኣብ ዝሃቦ ቃለ ምሕተት ሕጂ ኣብ ፖለቲካዊ ፍታሕ ከነተኩር ኣለና ናብ ኩናት ቃዛ ዝለኣኻ ጽዋር ዶ ከነብለለና ክብልዩ ተዛሪቦም። ትማል ቀዳም ኣብ ፓሪስ ኣብ ዝተኻየደ ኣኼባ ኣብ ዘስሙዖ መግለጺ ዋላ እውን ጻውዒት ምቁራጽ ተጻብኦታት ይቐርብ እንተሃለወ ኣብ ቃዛ ዝቕጽል ዘሎ ጐንጺ ከም ዝተሓሳሰቦ ዝጠቐሰ ማክሮን እስራኤል ናብ ሊባኖስ ኣጋር ሰራዊት ምልኣኻ ልክዕ ከም ዘይኮነ ክነቅፍ እንከሎም ናብ እስራኤል ዝውሃብ ኣጽዋር እገዳ ክግበር እዩ ጸዊዖም።
نز سعيب الدماء قدامي منستر إسرائيل بنيام النتانياهو أبزهابو قبل ملسيم بطعمي إغم تحفرو بمبال ماكرونن كالوت قداس وارك قبرالو ونزولو معرابو وين مرحتن نقيفو نسو بفيديو أبزو زرقو حمل اختي إسرائيل كاباخو محاقز تركباي تركب كتعووتيا بمبال قداي قبر زبل محفري قبل قليسو إيماني الماكرون حاقورو زخون عينتا صوارنا بإسرائيل كمزيل آخد بمقلاص كمز مسلني نحنا نبلز لنا سمع ازني اي رخبن كبلون تزاريبون نسو وسيخو جيغا ايو الي ازا حاسب ندحنا تسرعلون ازي صبوقا يكونن بمبال ابتو زوباز كيرزلو قونسي اسرعيل نخطس الله مغنياتي خوون كمزلو تاقيسون حجي اب ليبانوس زكيرزلو قونسي قدامنت كوهابو زقبا قد اي بمبال كا ليبانوس كالك ازا كتكوون اي قباني كبل تزاريبون زربا إيمانيل ماكرون ملاش الزهابة بيصحفت قدامي منيستر ناتانياهو أبوغون إسرائيل دو زيت بالزخونة هاقر أبوغوني إيران ملافن تادو كمزبالت يازغو سر كبل زت حساسة بخيرم پرزيدنت ماكرون انقل مرحتي معرابن ناب إسرائيل أبزل آخاص وار إقداك قبرال ونزبل زغرب وصعوعيت بتري كوننم بيصحفت پرزيدنت ماكرون نزي أبزهابو ملاش فرنسا وترو محازا اسرائيل مخانا انتخون ناتانياهو زهاب وملسي قطع زحازلن كاب منفس محزنة اسرائيل فرنسان زرحاقني كبل تغيسوهم صباح سوني شوعات تكمتي كلتاشن عسران اربعتن حماس قابل علي اسرائيل زفوت صممت كاعتي حاد عامت كمال اخينو ايماني الماكرون دما قابل درز معالتي او نزم قلسي زي سمع زلهم أبت وان حاد شعن كلتاميتن اسرائيل وين كموتن كلوو استات كلتاميتن حامسان حادن جهوت تحيزم نابك آزا كمز توسدو ززكريم نزي سعيبو إسرائيل أبك آزا بزخفتو توقينات لعلي 4700 كمز توقتلو بحماس زمحدر منيستر تعنا يقلسيم بتوساخي بمسرة كدمي وحدات دقايق زوز حابريتام لو مسنبت مشيت كاب حزب الله زتتوكس روكيت أب ماكل كتما هايفا كمز علب كفلت تخائل اللهم تي أب ماكل تا كتما زعلب روكيت أب لعل سبزو بصحو قدعات كمزي اللقاء انت تحبرم بزعبا أب لعل نبرتي غن تحت غرصي زب صحو كسراغن اي تقلسنا اللو أب محبرا وميديا زتزرقح فيديو قنا أب حاد ما أكلت إرقيا بزو ودقة توقاسي عبي قاسي يرأم.